سلام زي خبركم تخطاتلتين لومي سوني حمش مسكرم استدالو زيناو مسنادونا نفلم لنا كتكاتاتلنا بخبر زعدم بيترس منكسي عرس زينا لومي عب ممرمر معكلات بستقبر مرمراتات كلتا زيغاتات بكورونا فيروس ملكاتهم ترغاقيتون عب نوزو بحقاز بموياويان زكاية عنا وقسقوسات زمسغان وطيت يركب الله عب نوزو بقال علو سفيح مدبات معقاب حمد الماين يكايد الله رئيس أبيات فردي كينيا ويليام روتو عب بريزيدنت أمريكا كم تعوته وساني يبون عب تشاينا أفغانستان حركات من كتكات مدري سبعون واتون كسرات توريدو صحفية قدرة وطاي بريطانيا ليز تراس قداميت ميستر بينا تمريتان حبريتا كاب منستر تعنا لومي عب مرمري كلات زوا ماكل بستقبرنا إلى لابراتوري مرمراتات كلتا زيغاتات بكورونا فيروس ملكافهم ترغاقيتون أدراشهم لما أسمرا اندا جرمنن حد غيحني بز مسرت تغلا الله قطر بكورونا فيروس تلخ زيغاتات كساب لومي 10250 شوعات بيتيح له 105 كابزيوم حاوي مستفانو 103 بمستفديو 4 دما عب هوسبيتال تعقيبهم كنكن زغبروا لهم زلويم منستر تاعنا حمشت مسكرم كلتا شن 20 كلتن عب نوزو بحقاز بموياويان زوها بتعنا ومستمراتاتن زكاية وسواساتن زمسغن وصيت يركبوا خمزلو نبرت قليتهم طعماتهم من محدارات كابي عاد فاكاي ني إيرينا بزهابو حبريتا بكبابي استواددات كالات تعنا نتقل قلتي كاب بزح كولدن هالكي جزين جنزبنا برئيس مدحن إلتاوي بزهبو استمرو عب تمحلالفتن زي تمحلالفتن حمامات زيتسنحي عفلتون قحاتن كباب مبان عبي استواتوي قبر خمزلو عرد يوم حلف مدبرت عنا عد فاكاي نرس مولدان سمون قبري وحانس أبزها وحبريتا محلتاوي نتقلقلتي أبي التقاقما مدانيت تنكن صعبيناتن تمحلالفتن زي تمحلالفتن حمامات كومون أبي أقدا سنات موحصريت أكابي ذات كوراس تمرو كم زوها بمقلات كم وطيتون نقحات تقلقلتي نابرخة كم زمت أبريهم أبي قدامي منفق ناي كلتاشن 20 كلتن شفنا دحنا تعدن هصانن 84 ميتاويت شفنا كتابة هصان الدما نعلي 86 ميتاويت كم زوت حيز حبر النرس سمون لعلي 93 ميتاويت كاب نبرتي من محدار كابي عد فاكاي تتقمتي كم زمرحو كبابي او صريت كم زخون غليصون اموداتا دما مس زلو طرون كرامات ملكفتي عاسون مكتان مقصارن نبرتي نامسيا كزوترون نفس صرا دما نتعنن تعنا عشنن حبت كال تعنا بحاجه سمويا كغلاغلا اتحسسيبون عب نوزو قال علو من محدرات كابي بادان قال علو نادمعن نطفتات معقاب ماين حامدن يكايد الله اتي استشمون تميت قلبت سب ساتفو زلو مدب قندو عب مسرح جريفاتن مصقان غابيوناتن زتكوري ام محدرات نوزو اتو محمود ابراهيم نتي 30 زلو نطفتات دحر معزاب مس نبرتي اب زغبرو ركب نتي وفراتاتن وصيتون دحر ممغاس بزلعله ودابك دفعلو صويم تصاتفتي أبزها بوريتو زي سلاسلو زلو مع تتاوعيون معوات برتيعم كسرح موهانم بمرقات زلوهم حسرة الزرقن كالن كفتح اللهم تلابيم عب زوام أكل نوزباتات آخريان أباشاولن عب ممكات جبناتن بدلاتن زتي ركب حزبن بوليسن بحادن 4 مسكرم تقايدو أبتركبات أزاز سالساي مدبر بوليس زوا ماكل كابتن سولومون أبرها ترى حبرة سبب بممكات جبناتن بدلاتن قعزز سدرابيتات كفوت للزب كقاعدة ولد دمان دوكم بكبرتات حبرة سبب من زانا برتيام كسرعة صويعين سوتم ركب بوليسن نايسرح مشارقتون كمون قلطف حبريتا حزبين بوليس عب محاسبة كوابي زلو قدر لعلم قانون زحبرة كابتن سولومون بوليس بزينا حزبي متحبر عاد مع سرح كعمم سر زيكل عب حق زلو أفلطو كبن مبال بعتب كسرح كم زقبا أسمير اللون
ኣብ ቀዳመ 6 ሸዋርሕ ናይ ዝዓመት ኣብ ሳልሳይ መደበር ፖሊስ ዝተመዝገበ ገበናት 174 በለላት ድማ 189 ምዃኑ ዝተቐሰ ካፕቴን ሰሎሞን ሕጊ ትራፊክ ዝተሓሳ 325 መካይን 23 ብኤሌክትሪክ ዝሰርሓ ብሽክለታታትን 67 ብሽክለታታትን ከም ተቐፅዓ ገሊጹ ኣመሓዳሪት ዞባ ኣኽርያ ወይዘሮ ልያ በረኸት ኣብ ብግዳያ ንጥፈታት ፖሊስ ንረብሓ ህዝቢ ስለ ዝኾነ ነበርቲ ገበናት ኣብ ምንካይ ንቑሕ ተሳትፎ ክህልዎምን ቁልጥፍን እዋናውን ሓበሬታ ክህቡን ፀዊዓ ተሳተፍቲ ኣብ ዝሃቦ ርእቶ ዝውደብ ኣስተምህሮታትን ፖሊስ በቢግዜኡ ዘውፅኦ እዋናዊ ፅሑፋትን ንኣፍልጦ ህዝቢ ሓጋዝ ስለ ዝኾነ ቀጻልነት ክህልዎ ተላብዮም ሳልሳይ መደበር ፖሊስ ንንኡስ ዞባታት ኣኽርያ ኣባሻውልን 4 ስመራን ይሽፍን ኣብ ኣቁርደት ኣከባቢ ንምርጋን ብጉድለት ፅሬት ዝኽሰቱ ተመሓላለፍቲ ሕማማት ንምግታእን ነበርቲ ብጋንታታት ተወዲቦም ሰፊሕ ወፈራታት የካይዱ ኣለዉ እቲ ምስ ሰሙያ ጥዕናን ሕርሻን ብምውሃድ ዝሳለጥ ዘሎ ሕማም ምዕቃብ ማይን ሓመድን ከምኡውን ንምርባሕ ጣንጡ ምቹእ ዝኾነ ዕቋር ማያት ምድፋንን ፅራይን ከም ዘጠቓልል ተሳተፍቲ ገሊፆም ወደብቲ ናይቲ ስራሕ ብወገኖም ኩባንያ ህንፃ ሰገን ዝገበረሎም ናይ ማሽነሪ ሓገዝ ኣመስጊኖም ኣብ ዞባ ደቡባዊ ቀይሕ ባሕሪ ንዞባ ኣርዓታ ኣብ ሓልሓልን ዓዳይሎን ኣብ ንዞባ ማእከል ደንካልያ ድማ ኣብ ማብራን ኣፋምቦን ዝወቅዕ ዝናብ ኣብ ንብረትን ጥሪትን ጉድኣት ኣውሪዱ በቲ ተፈጥራዊ ሓደጋ ኣብ ማብራን ኣፋምቦን ልዕሊ 300 ኣብ ሓልሓልን ዓዳይሎን ድማ 62 ጠለበጊዕ ብውሕጅ ክውሰዳ እንከለዋ 18 ኣባይቲ ከም ዝፈረሰ እቲ ዝበፅሐን ሓበሬታ ኣፍሊጡ ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ርእሰ ኣብያተ ፍርዲ ኬንያ ኣብ ዝሓለፈ ወርሒ ነሓሰ ኣብ ዝተኻየደ ፕሬዚደንታዊ ምርጫ ምክትል ፕሬዚደንት ነበር ዊልያም ሩቶ ከም ተዓወተ ሎሚ 5 መስከረም ናይ መወዳእታ ውሳነ ሂቡ እቲ ቤት ፍርዲ ኣብቲ ምርጫ ዝተወዳደረ ራይላ ኦዲንጋ ውፅኢት ምርጫ ምድንጋር ከም ዝነበሮ ብምኽሳስ ኣቤቱታ ድሕሪ ምቕራቡ ነቲ ጉዳይ ንክልተ ሳምንታት ክሪኦ ከም ፀንሐን ሎሚ ናይ መወዳእታ ውሳነ ከም ዝሃበሉን ተገሊጹ በዚ ድማ ዊልያም ሩቶ መበል 5 ፕሬዚደንት ኬንያ ብምዃን ዝመፅእ 13 መስከረም ቃል መሓላ ክፍፅም ምዃኑ ተሓቢሩ ወዲ 55 ዓመት ዊልያም ሩቶ ኣብቲ ብ9 ነሓሰ ዝተኻየደ ምርጫ 50.5 ሚታዊት ድምፂ ብምርካብ ከም ተዓወተ ኮሚሽን ምርጫ ኬንያ ኣብ እዋኑ ምሕባሩ ይዝከር 4 ካብቶም 7 ኮሚሽነራት ምርጫ ነቲ ውፅኢት ከም ዘይቅበልዎ ገሊፆም ነይሮም እዮም ቀንዲ ተወዳዳሪ ራይላ ኦዲንጋ ነዚ ብቤት ፍርዲ ዝተዋሃበ ውሳነ ከም ተቐበሎ ተፈሊጡ ኣሎ ዊልያም ሩቶ ንዝሓለፈ 10 ዓመታት ምክትል ፕሬዚደንት ኬንያ ኮይኑ ከገልግል ምፅንሑ ፀብፀባት ይጠቕሱ ሎሚ 5 መስከረም ኣብ ኣውራጃ ሲችዋን ናይ ቻይና ብዝተኸስተ 6.8 ሬክተር ምንቅጥቃጥ ምድሪ ከቢድ ሰብኣዊ ክሳራታት ወሪዱ ብሰንኪቲ ተፈጥራዊ ሓደጋ ብውሕዱ 21 ሰባት ከም ዝሞቱ ዝጠቐሱ ፀብፀባት ንዋታዊ ዕንወቱን ከም ዝሰዓበ ኣረድዮም እቲ ምንቅጥቃጥ ድሕሪ 2013 ኣብ ኣውራጃ ሲችዋን ካብ ዘጋጠመ ተመሳሳሊ ሓደጋታት እቲ ዝበርትዐ ምዃኑ ፀብፀባት የረዱ ኣውራጃ ሲችዋን ብሓደጋታት ምንቅጥቃጥ ምድሪ ብተደጋጋሚ ካብ ዝጥቅዑ ከባቢታት ቻይና ምዃና ይሕበር እዚ ከምዚ ኢሉ እንከሎ ሎሚ 5 መስከረም ኣብ ሰሜናዊ ምብራቕ ኣፍጋኒስታን ብዝተኸስተ 5.3 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ በቲ ኣብ ከባቢ ከተማ ጃላላባድ ዘጋጠመ ሓደጋ ዛጊት 8 ሰባት ከም ዝሞቱ ዝጠቐሱ ፀብፀባት ሓያሎ ካልኦት ዳሂም ጠፊኡ ስለ ዘሎ ቁፅሪ ምዉታት ክብክብል ከም ዝኽእል ኣሚቶም ኣብ ኣፍጋኒስታን ኣብ ዝሓለፈ ወርሒ ሰነ ብዘጋጠመ ሓደጋ ምንቅጥቃጥ ምድሪ ልዕሊ 1,000 ሰባት ከም ዝሞቱን ከቢድ ንዋታዊ ዕንወት ከም ዝወረደን ይዝከር ጸحفيت قدايت وصاي بريطانيا خوينا كتعيز صنحت ليز تراس قداميت منستر تهاجر خوينا كم تمرص تقاليحو ليز تراس قداميت منستر بريطانيا خوينا كوينو كعين صنحن هاب زحلف ور حمله سلطانو كقدف نزوسنن بوريس جونسون بمتكايا سلطان قداميت منستر تركب زلا بز دما ليز تراس كاب 2015 قداميت منستر كتكون تمرص زلا مبل رابعيتي ابال عقباو سلف بريطانيا خوينا لا قال 47 عامت ليستراس هاب زمت قربا معلتات حدش منغستي كتقوم تثبيت يغبر ابزوان زي اب بريطانيا تخصيص زلو محبر قطباو قلولاو نمرحنت ليستراس كبير بدو كونو كم زغلو صبصبات ግምታቶም ይሁቡ
ኣብ ህንዲ መንግስቲ ዕድላት ሸቕለት ክፈጥርን ናህር ዋጋታት ንምግታእ ክሰርሕን ዝፅውዕ ሰፊሕ ሰላማዊ ሰልፊ ትማሊ 4 መስከረም ተኻይዱ ሰልፈኛታት ኣጋጢሙ ዘሎ ናህር ዋጋታት ልዕሊ ዓቕሞም ምዃኑ ብምጥቃስ መንግስቲ ንምህድኡ ቁልጡፍ ስጉምቲ ክወስዱ ወይ እውን ወሰኽ ደመወዝ ክገብር ፀዊዖም እዚ ከምዚ ኢሉ እንከሎ ኣብ መንጎ ሰልፈኛታትን ሓይልታት ፀጥታን ብዝተወልዐ ግጭት ብርኪ ዝበሉ ካብቶም ሰልፈኛታት ከም ዝቆሰሉን ናብ ትሕቲ ቀይዲ ከም ዝኣተውን ተገሊጹ ኣሎ ኣብ ህንዲ ኣብዚ እዋን እዚ መጠን ቁጠባዊ ዝቕባበ ልዕሊ 700 ሚታዊት በፂሑ ከም ዘሎ እዚ ድማ ኣብ ዝሓለፈ 8 ዓመታት ኣብታ ሃገር እቲ ዝለዓለ ምዃኑ ፀብፀባት የረድኡ ቀዳማይ ሚኒስተር ህንዲ ናሬንድራ ሞዲ ነቲ ተፈጢሩ ዘሎ ቁጠባዊ ኩነታት ንምህዳእ ብዕቱብ ይሰርሕ ከም ዘሎ ኣቐዲሙ ምሕባሩ ይዝከር ኣብዚ ዓመት እዚ መጠን ቁጠባዊ ዝቕባበ ብደረጃ ዓለም ብናህሪ ይውስኽ ከም ዘሎ ፀብፀባት ይጠቕሱ ትማሊ 4 መስከረም ኣብ ማእከላይ ሸነኽ ካናዳ ብዝተፈጸመ መጥቃዕትታት ስሕለት ብውሕዱ 13 ሰባት ከም ተቐትሉ ማዕከናት ዜና ቃሊሕን በቲ ኣብ ዝተፈላለየ ቦታታት ዝተፈጸመ መጥቃዕትታት 15 ካልኦት ከም ዝቆሰሉ ዝሓበሩ ናይ ቀረባ ተዓዘብቲ ኣብቲ ከባቢ ፀጥታዊ ወጥሪ ተኸሲቱ ከም ዘሎ ኣረድዮም መበገሲ ናይቲ መጥቃዕትን ፈጸምቱን ንምልላይ ጽዑቕ ስርሒትን መርመራን ይካየድ ከም ዘሎ ሰመዝ ፀጥታ ካናዳ ሓቢሮም እቲ መጥቃዕቲ ኣቐዲሙ ኣብ ካናዳ ካብ ዝተኻየደ ተመሳሳሊ ፍጻሜታት ዝዓበየ ሰብኣዊ ክሳራ ዘውረደ ምዃኑ እዮም ፀብፀባት ዝጠቕሱ ፕሬዚደንት ቱርኪ ጣይብ ኤርዶጋን ግሪክ ኣብ ልዕሊ ነፈርቲ ውግእ ሃገሩ ተካይዶ ከም ዘላ ንዝገለጾ ተጻብኦታት ከቢድ ዋጋ ክትከፍለሉ ምዃና ኣጠንቂቑ ግሪክ ብ28 ናሓሰ ኣብ ክልል ባሕሪ ኤዥያን ልሙድ ኮለላ ኣብ ልዕሊ ዘካይዳ ዝነበራ ነፈርቲ ውግእ ሃገሩ ተኸታኺ ንጥፈታት ከም ዘካየደ ዝወቐሰ ፕሬዚደንት ኤርዶጋን ተወሳኺ ተጻብኦ ምስ ተካይድ ኣብ ልዕሊኣ ተሪር ስጉምቲ ከም ዝወስድ ኣነጺሩ እዚ ከምዚ ኢሉ እንከሎ ግሪክ ንክልቴና ሃገራት ኣብ ዘከራኽርን ካብ ወታደራዊ ህላወ ናፃ ኣብ ዝኾናን ደሴታት ሰራዊት ተዋፍር ከም ዘላ ቱርኪ ብ4 መስከረም ከሲሳ ግሪክ ነቲ ክሲ ኣሉታዊ ምላሽ እኳ እንተሃበትሉ እዚ ሓድሽ ምዕባለታት ብጂኦፖለቲካዊ ጉዳያት ኣብ መንጎአን ተፈጢሩ ንዘሎ ዘይምቅዳው ነዳዲ ከይውስኸሉ ስጋት ኣሎ ዘይምቅዳው ክልቴና ሃገራት ቱርኪ ካብ 2020 ኣብ ምብራቃዊ ማእከላይ ባሕሪ ዳህሳስን ኩዕታን ነዳድን ባህርያዊ ጋዝን ከተካይድ ድሕሪ ምጅማራ መሊሱ ከም ዝዓረገ ፀብፀባት የረዱ ቱርኪ ኣብ መፋረቕ ናይ ዝሓለፈ ወርሒ ናሓሰ ዓባይ ናይ ዳህሳስን ኩዕታን ነዳድን ባህርያዊ ጋዝን መርከብ ናብቲ ከባቢ ከም ዘዋፈረ ዝዝከር ኮይኑ ግሪክ ነቲ ስጉምቲ ብትሪ ከም ተቃወመቶ ይግለጽ ቱርክን ግሪክን ቅድሚ 2 ዓመታት ብጉዳይ ምብራቃዊ ማእከላይ ባሕሪ ክሳብ ወታደራዊ መናውራታት ኣብ ምክያድ በፂሐን ምንባረን ፀብፀባት ይጠቕሱ መንግስቲ ጀርመን ኣብ ሃገሩ ተኸሲቱ ዘሎ ናህር ዋጋታት ዘስዓቦ ማሕበራዊ ፀገማት ንምቅላል ዝውዕል 65 ቢልዮን ዩሮ ክስልዕ ወሲኑ ዝዓበየ ክፋል ናይቲ ባጀት ብሰንኪቲ ኩነታት ብከቢድ ንዝተሃስያ ስድራ ቤታት ብሓፈሻ ጥረተኛታት ድማ ብፍላይ ከም ዝውዕል መራሒ መንግስቲ ጀርመን ኦላፍ ሹልዝ ሓቢሩ ኣሎ ብዘይካ እዚ ናህር ዋጋ ነዳዲ ንምግታእ ንኩባንያታት ነዳዲ ድጎማ ከም ዝግበረለን ቻንስለር ሹልዝ ኣፍሊጡ መንግስቲ ጀርመን ኣቐዲሙ ንተመሳሳሊ ዕላማ ዝውዕል ልዕሊ 30 ቢልዮን ዩሮ ሰሊዑ ምንባሩ ይዝከር ናብ ጀርመን ኣብዚ ዓመት እዚ ኣብ ዝሓለፈ 50 ዓመታት ካብ ዘጋጠመ ዝለዓለ ቁጠባዊ ዝቕባበ ተኸሲቱ ከም ዘሎ እዮም ፀብፀባት ዝጠቕሱ ኣብ ጀርመን ጥራይ ዘይኮነ ብሪጣንያ ኣብ ትርከበን ሓያሎ ሃገራት ኤውሮጳውን ተመሳሳሊ ቅልውላው ተኸሲቱ ከም ዘሎ እቶም ፀብፀባት ብተወሳኺ ይሕብሩ እስራኤል ብጎቢጣ ኣብ ዝሓዘቶም ምዕራባዊ ገማግም ልዕሊ 3400 ተወሰኽቲ ኣባይቲ ክትሃንፅ ወሲና እዚ መስርሕ ህንፀቱ ኣብ ቀረባ እዋን ከም ዝጅምር ዝተገልጸ ውጥን ንልዕሊ 2,000 ፍልስጤማውያን ስድራ ቤታት ካብ ኣባይቶምን መሬቶምን ከም መዛብል ምዃኑ እዩ ዝግለጽ ዘሎ እቲ መደብ ነቲ ኣብ መንጎ ሓይልታት ፀጥታ እስራኤልን ፍልስጤማውያንን ክካየድ ዝጸንሐ ግጭት መሊሱ ከዕርጎ ከም ዝኽእል ብኣጉ ይእመት እስራኤል ኣብቲ ብ1967 ዝሓዘቶ ምዕራባዊ ገማግም 700,000 ዜጋታታ ኣስፊራ ከም ዘላ ፀብፀባት የረዱ እዚ ከምዚ እንከሎ ሎሚ 5 መስከረም ኣብ ምዕራባዊ ገማግም ኣብ ልዕሊ ዝርከብ ወታደራዊ ነቕጣ እስራኤል መጥቃዕቲ ቦምባ ከም ተኻየደ ተቃሊሑ በቲ መጥቃዕቲ ብውሕዱ 4 ወታደራት እስራኤል ከም ዝቆሰሉ ዝሓበሩ ናይ ቀረባ ተዓዘብቲ እቲ ፍጻሜ መቐፀልታ ናይቲ ኣንጻር ምስፍሕፋሕ እስራኤል ክካየድ ዝጸንሐ ተቃውሞታት ምዃኑ የረዱ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ሎሚ ኣብ መመርመሪ ማዕከላት ብዝተገብረ መርመራታት 2 ዜጋታት ብኮሮና ቫይረስ ምልካፎም ተረጋጊጹ
عب نوزبا حجاز بمويوان زكايد عنا وقصقصات زمسجن وتسيت يركب الله عب نوزبا قال عالو سفيح مدبات معكاب حمد الماين يكايد الله رئيس عبيات فردي كينيا ويليام روتو عب بريزيدنت أمريكا كم تعوته وساني هيبو عب تشاينا أفغانستان حركات من كتكات مدري سبعون وماتون كسرات توريدو صحفية قدات وزاي بريطانيا ليز تراس قداميت مستر كوينا أمريكا زينات فتسيمو برخليتي